سلام طعني هبلنا تخاتلتي فورم تقرأي نلوم عنتي زمرتنا يوم حوريتات وشت عدن وزعين حزنا لكم قريبنا لنا فلما كاندي زعواتات بمحبار مدلاونا كنجمر. وانا دايركتر ودود ان عالم دكتور تيدروس ادحانم $50,000 بسنك كوينات قدات نزبت عندك انسيو تقرأي حاجز ابركيتوم. اب تقرأي مس مرمرا HIV AIDS تتحايزو زلو جنزابة تحت كم زخونة بيروت عنا تقرأي اللاو جيروم. إيران قصر حدا إلى ماء نبريزيدنت أمريكا دونالد ترامب نمدفع كم زخونة تقليتهم. هجراويت غانتا كوعس اجر جبصي مس أرجنتينا أبزنورا صواتا نتصواتا زمرحو ديانو بفيفا مرمرا كم سجمرلهم تقليتو زبلون كالوتن حيزنا قريبنا لنا سناي مكتتال. وانا دايركتر ودبت ان عالم دكتور تيدروس ادحانم $50,000 بسنكي كوينات قدات نزبت عندك انسيو تقرأي حاجز ابركيتوم. دكتور تيدروس ادحانم كاب ميشيغان يونيفرسيتي سكول اوف بابليك هيلز رخبوهم $50,000 شلمات بسنكي كويناتن صوتاوي عمتن كالوتن بدلاتن زبت عندك انسيو تقرأي كوعل بحاجز ابركيتوم اللوم اتي بدكتور تيدروس ادحانم استوهاب الدقاف نبركز ولا دك انسيو جنزواوي حاجز رح يكونن ابهيوت እንደገና ተስፋ ከቀስና ናብናብረን ክምለሳ በخبሪ ናብ ማህበረሰብ ክህወሳን በር ዘኸፍት ከም ዝኾነን በሐፈሻ በትስተበርከተ ሓገዝ ደቅ እንስቲዮም ዝተፈላለዩ ስልጠናታት ወሲደን አርሰን ዝኽላሉ ዕድል ምፍጣር ዘለዎ ግደ ዝለዓለ ከም ዝኾነ ተገሊጾሎም ጥዕናን ሁሉ ብማዕረ ኣብ ኩሉ ቦታ ብዝብል መሪ ሓሳብ ዝፍለጥን ኣብ ጥዕና ማህበረሰብ ዝለዓለ አበርክቶ ንዝገብሩ አካላት አፍልጦን ሽልማትን ዝህብ ኣብ ሚቺጋን ዩኒቨርሲቲ ዝርከብ ስኩል ኦፍ ፐብሊክ ሄልዝ ተባሂሉ ዝፍለጥ قال قدم 3 عمت نوانا دايركتر ودوت عنا عالم دكتور تيدروس ادحانم زبركتو $50,000 شلمات بسنكي كوينات صتاوي عمتن كالوت بدلاتن زبص عندك انسيو تግራይ كوعل بحاجز ابركيتم اللوم اب تግራይ بسنكي زنبرو كوينات لعلي 158,000 دق انسيو باسلن بولقن صتاوي طقات كم زبص حنن كساب حز دما كابسياتن اتن 700 دق انسيو طرحين قلقالوت حكمنا كرخبا زخالام. اب تግራይ ምስ ምርመራ HIV AIDS ተተሓሒዙ ዘሎ ግንዛበት ሕት ከም ዝኾነ ቢሮ ጥዕና ትግራይ እላዊ ገይሩም ኣብዚ ሕዚ እዋን ኣብ ትግራይ ለበዳ HIV AIDS ብዝለዓለ ይውስኽ ከም ዘሎን ካብ ዝሓሊፉን ምስ ምርመራ HIV AIDS ተተሓሒዙ ዘሎ ግንዛበት ሕት ከም ዝኾነን ብፍላይ ንHIV AIDS ተቃላዕቲ ዝኾኑ ወገናት ኣብ ትካላት ጥዕና ዝገብርዎ ምርመራ ሕት ከም ዝኾነ ተሓቢሩሎም ቅድመ ኩነታት ኣብ ትግራይ ኣብ ኩለ መዳይ ምክልኻልን ምቁጻርን HIV AIDS ዝሓሸ ኣፈጻጽማ ከም ዝነበረ حزقن دحرت كوينات زرقه HIV AIDS أبز تحساس برك كم زبطحن زكخون زخال دما بمغنيات صوتاو عمتن كالوتناي كوينات بسلاتاتن كم زخونه أبتمويا زنتفو سوميا بسفيحن دا قلص يوم أب تقراي قدم كوينات حدنت أروح 300 زناورة زرقه HIV AIDS هذي دحر كوينات بأتفو وسيقو ناو 300 كم زعوي بيروت أنا تقراي مقلاتو زكاريوم بزون نتلبدا نمكوز أر كلو أمرر حد عنان بعلميات عنان متنقار مرمرا HIV AIDS كم زدلن كله نابت عنات كال زمزو ني HIV تقلعت زغونو تقلقلتي تخطاتي الخا مرمرا HIV نكجورون وقول كتتل نكجورو بيرو عنا تقراي ترقاقامي تصاوعيت ندقرب ايوم اب تقراي ابز حلفوت شعنت اورح اب 45 تكالات عنا بسقبرك كتتل شوعات 180 وقنات حمام HIV AIDS اب دموم كم سرقبن راي عزبو كفل كتم حدنت السمين كتماتات شيرن عدوان كالوتن ابز حلفوت شعنت اورح زل على تقال عنت اتهمام استرئيلهم بوتات مخانم تقليصلهم اب تግራይ لبدا HIV AIDS نمنكاي كونه دو نموال نتعنا بيرو تግራይ ጥራ حلافነትን ግዴታን ዝግደፍ ከም ዘይኮነን ኩሉ መንግስታውን ዘይመንግስታውን ትካላት ኢሉውን ሃይማኖታዊ አብያተ እምነታትን ኩሉ ማህበረሰብ ወዓል ሕደር ብዘይብሉ ነቲ ሰላሕታዊ ጽንተት በብማሕበሩ ክሓስወሉን በሓባር ምቅላስ ከም ዘድልን ድማ ተገሊጾሎም
ኢራን ቁጽር ሓደ ኢላማኣ ንፕሬዚደንት ኣሜሪካ ዶናልድ ትራምፕ ንምጥፋእ ከም ዝኾነ ተገሊጹ። ኣብ መንጎ ኣሜሪካን ኢራንን ዘሎ ውጥሪ ንምህዳእ ዝተፈላለዩ ጻዕርታት እንዳተኻየዱ ወላ እኳ እንተሃለዉ ሓደ ግዜ ስምምዕ ፈጢረን ሓደ ግዜ ድማ ናብ ኩናት ተመሊሰን ዝብሉ ዜናታት ዳርጋ ልሙዳት እንዳኾኑ እዮም ዝርከቡ። ቅድሚ ዝተወሰኑ መዓልታት ኣብ መንጎ ኣሜሪካን ኢራንን ስምምዕ ተኹሲ ዶም ምባል ተፈጺሙ ከም ዝነበረ ዝዝከር እዩ። ኮይኑ ግን ሕዚ ዝወፁ ዘለዉ ዜናታት ኣብ መንጎ ክልቲአን ሃገራት ልውጥ መጥቃዕቲ ይካየድ ከም ዘሎ እዩ ዝሕብር ዘሎም። ኣብ ቱርኪ አንካራ ክካየድ ዝጸንሐ ጉባኤ ኔቶ ክሳተፉ ዝጸንሑ ፕሬዚደንት ኣሜሪካ ዶናልድ ትራምፕ ድሕሪ እቲ ጉባኤ ኣብ ዝሃብዎ ሓሳብ ኣሜሪካ ምስ ኢራን ዝነበራ ግዝያዊ ስምምዕ ተኹሲ ዶም ምባል ከም ዝተወድአ ብምግላጽ ኣነ ቁጽሪ ሓደ ኢላማ ብምዃነ ኢራን ክትቀትለኒ ትደሊኣ ብምባል ፍርሓት ዝተሓወሶ ስጋኣቶም ገሊጾም ኣለዉ። ኢራን መራሕቲ ነይሮም እዮም ሕዚ ግን የለውን ህይወቶም ሓሊፉ እዩ። ሕዚ ድማ ሓደሽቲ መራሕቲ ተተኪኦም ኣለዉ። እዚኦም እውን ጽባሕ ክጠፍኡ ይኽእሉ እዮም። ኣነ ድማ ህይወተይ ክስእን ይኽእል እየ ምክንያቱ ድማ ናይ ኢራን ቁጽሪ ሓደ ኢላማ እየ ክቐትሉኒ ድልየት ኣለዎም። ኮይኑ ግን እዚ ብዙሕ ቦታ ኣይህቦን ሰርሐየ ዝሰርሕ ዘለኹ ኣብ ዝርዝር ቀትለት ኢራን ቁጽሪ ሓደ ኮይኖም ከም ዝተመዝገቡ ዝገለጹ ዶናልድ ትራምፕ ርእይቶኦም ሂቦም ኣሜሪካ ምስ ኢራን ዝጀመረቶ ኩናት ክዛዘም ድልየት ኣለዋ። ኮይኑ ግን ብኣሜሪካን ኢራንን ብዝግበር ዘለዉ ልውጥ መጥቃዕቲ እቲ ኩናት ካዕደ ይከኣለን። ካብዚ ሓሊፉ ድማ ኣብ ስምምዕ ተኹሲ ዶም ምባል በፂሐን ዝነበራ ኣሜሪካን ኢራንን ሕዚ ድማ ናብ ልውጥ መጥቃዕቲ ከም ዝኣተዋ ይግለጸሎም። ክልቲአን ሃገራት ሕዚ ናብ ጎንፂ ከኣተዋ ዝኽእላ እውን ኢራን ኣብ ልዕሊ 3 ነዳዲ ዝጸዓና ጥቃት ድሕሪ ምፍጻም ኣስዒቡ ከም ዝኾነ ተሓቢሩሎም። ነስዒቡን ኣሜሪካ ኣብ ልዕሊ ኢራን መጥቃዕቲ ከም ዝጀመረት ገሊጻላ። ኣብ ልዕሊ 80 ቦታታት ኢራን እውን መጥቃዕቲ ከም ዝፈጸመት ኣብ ምግላጽ ትርከብ። ኢራን ተወሳኺ መጥቃዕቲ ተፈጺማ ድማ ኣሜሪካ ከቢድ መጥቃዕቲ ኣብ ልዕሊ ኢራን ከም ትፍጽም ተሓንያላ። ሃገራዊት ጋንታ ኩዕሶ እግሪ ግብጺ ምስ ኣርጀንቲና ኣብ ዝነበራ ጸዋታ ነቲ ጸዋታ ዝመርሑ ዳያኑ ብፊፋ ምርመራ ከም ዝተጀመረሎም ተገሊጹ። ናብ ርብዒ ፍጻመ ጸዋታ ጽዋዕ ዓለም 2026 ንምሕላፍ ኣብ መንጎ ግብጽን ኣርጀንቲናን ዝተኻየደ ጸዋታ ምስ ውሳነ ዳያኑ ተተሓሒዙ እቲ ውጽኢት ክሳብ ሕዚ መዘራረቢ ኮይኑ እዩ ዘሎ። ኣብቲ ጸዋታ ግብጺ ስሩዕ ጸዋታ 90 ደቂቕ ንክዛዘም 10 ደቂቕ ኣብ ሰረፎ 2-0 እንዳመርሐት ዝነበረት ኮይኑ ድሕሪት ግን ኣርጀንቲና 3 ሽቶታት ብምውጻር ኣርጀንቲና 3-2 ብምስዓር ናብ ጸዋታ ርብዒ ፍጻመ ንክትሓልፍ ኺኢልዋ እዩ። ካብቲ ጸዋታ ብላዕሊ ኣብዚ ሕዚ እዋን መዘራረቢ መራኸብቲ ሓፋሽ ዓለም ኮይኑ ዘሎ ውሳነ ዳይና እትዕለትን ቫርን ማለት እውን ሓጋዝ ዳይና ቪድዮ ኣሲስታንስ ሪፈር እዩ። ግብጺ ኣብቲ ጸዋታ ሩኡይ በደል ከም ዝበጽሐ ትገልጽ ዘላ ኣሰልጣኒ ሃገራዊት ጋንታ ግብጺ ሆሳም ሓሰን ኣርጀንቲና ዓወተ ይግባአን ንሕና ኢና ናብ ቀጻል ዙርያ ክንሓልፍ ዝግብአና ኣብ ልዕሊና ፍትሓዊ ዘይኮነ ውሳነ እዩ ተወሲኑ ዓለም ፍትሓዊት ኣይኮነትን ኣብቲ ጸዋታ ክብሪ ስፖርታዊ ጨዋነት ኣይረኣኹን ሜሲን ኣርጀንቲናን ኣብቲ ውድድር ንክጸንሑ ተባሂሉ ኣብ ልዕሊና በደል ተፈጺሙ ክብል ብቁጥዐ ርእይቲ ይህቦ ኣሎ ሆሳም ሓሰን። ካብዚ ሓሊፉ እውን ፕሬዚደንት ማሕበር ኩዕሶ እግሪ ግብጺ ሃኒ ኣቡ ሪዳ ፊፋ ኣብ ልዕሊ ዳያኑ እቲ ዕለትን ዳያኑ ቫር ቪድዮ ኣሲስታንስ ሪፈሪ ምርመራ ክገብረሎምን ስጉምቲ ክወስደሎምን ሓቲቶም ኣለዎም። ብፍላይ ኣብ ልዕሊ ተወላዲ ፈረንሳይ ዳይና ሌቲክሴር ጥብቕ ዝበለ ምርመራ ክግበረሎ እቲ ዳይና ሩኡይ ጌጋታት እዩ ኣብ ልዕሊና ፈጺሙ በዚ እውን ንሕና ተሳዒርና ካብ ጽዋዕ ዓለም 2026 ወጻኢ ክንኸውን ኣኽኢልና እዩ። ብሓፈሻ ፊፋ እቶም ኣብ ልዕሊ ግብጺ ዝበጽሑ በደላት ምስ መርመረ ነቶም ዳያኑ ካብቲ ውድድር ወጻኢ ክገብሮም ከም ዘለዎም ጻውዒት ኣቕሪቦም ኣለዎም። ኣብዚ ጉዳይ እዚ ድማ ፊፋ ኣብ ልዕሊ እቶም ዳያኑ ምርመራ ከም ዝጀመረ ተገሊጸሎም። እምበኣር ከስ ተኸታተልቲ ፎረም ትግራይ ንሎሙዓንቲ ዝነውርና ዜናታት እዚኣቶም ይመስሉ ነይሮም። ንምክትታልኩም ኣመስጊና ሰላም።